معلم ناقتك كزين سبها كان بارك كزين تامنك يسألك كزين سبك كان كأنك كزين كان رسمك قدس سجد لك أزلك سجد كل برك لك يتكلم كل لسان أنت وتأملك أمالك توجه جالس ونقص أملاك أنت لكل جس قال كل نفس يتوقع كأننا بكما مهار إنك دسول كان زي بلا أنت مسبب تصلي كما زبلوا قدوس قدوس قدس الجابير أملاخنا تنبرك هذا اللي خان كل حديث كان ما نزل عالم تنبر كم سراك سام عرب كم سميك صعد بوبسم كان نزل عالم تمسكن يكون سلام لقنت كان سلفت عرينت كان سلقويت النت كان سنت كان سلام ملكوت النت كان قدس الجابير أملاخنا نخبرك كان مسكنك كان قلقلك كان جزاك في الجميلنا لما نسجدلك ساعات مع تبارك لنا نسخة مس عزام شدي ما بارك لنا زقبا زي أملاخنا تمهيرنا بمنفسنا عبير له أبهوتنا لوتي نرخبرلو ناب سماي دما نتمتلو أقوى قدسان نصنبرلو قبرلنا أو دعمتنا بسلام دعوات سلز حلف قالنا دما نمسكنك سخات تخبرلو نحنا دما تبارخنا له نقدت قبرلنا تم كلهم زعارو دما أملخنا جنزبهم بارخ زيهم حلو بارخ يوتهم حلو جابير أملخنا بنادينا قدس رنجل مريم أمالادنا بناي ملاك ترادنا بناي نبياتنا هورياتنا صادقان سمايتاتنا صلوات هاي تفلينا ربنا نقولوا كل صادق بركات رديت كفلنا أب حمام زلوا صلوات ذكرنا زولنا أسمعتهم نفلتهم زين فلتهم نسخات فلتهم يخموا بعين محرد كاتم مثلنا أب حزن زلوا صاننا علنا تجنقهم زلوا بقولهم سميم زلوا سعيهم زولدنا يوم كلهم باركة قدس كانت كاجر كعبيلنا أوفر زلوا دحني أتولنا أما قش زلوا دما دحان ملسلنا بسمايات نبر أبونا سمكاي قدس منقصات مزاف عاد كان طاب سماي كوم دما ندريخون نعلت مقبنا لما عبنا نحن نزودلنا ودلهم كم تحرقنا لهم بدلنا نحصانا ندقلنا كفاد احنا نمبر فتنا يتأتولنا منقصن حيلن كبر نزل علمنا تكايما أمين أوزت يا مريم بناي قدس جبريل ملاك سلام تا سلام لك كل خو ناخد دنقلي خد بسقاخون دنقلي خد أدى جابير تواد قويتا سراوي سلام لك كل خو نسفك وانس برفتيخي بركرس خون برخي عمر تسقى جابير مساقي أوفيس ستدس بالكي حتياتنا خسر يلنا نفت ودخ يسوس كريستوس منتانا محرات من لنا آمين يفتاوي جينا أملاك رمضان يسوس كريستوس كان لك كنا سريات يدن ساسيا بسا ولدو لبرو كسات برهان أنتم أوي كانت وأوي ديا كانت ران سايركو سنات بدس مكم كونوا فتانو ونتحنا يرسين سكلوان سمير جيو مهارن كريستوس مال عصر تخلت جيو مهارن كسوس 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 ديو مهارنكسوس ديو مهارنكسوس ديو مهارنكسوس كم أون بأنت أجزتنا مريم مهارنكسوس مال عشر تغلطة بأنت أجزتنا مريم مهارنكسوس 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 إذا سعديها من بعد دابويتنا يسوع كريستوس تم قبرن مفصمتا ساعات معلتنيا كمون دك أسام سالمس لزخونه كمود داتا جزي على مسر تقصر أبيكم سالو دي أب دق سلام أجايش الله ناي مسجانا صلت سنة ينقرن قبرلنا يغرب حال زيابير أبون قويتنا ملقنا مدحنا يسوع كريستوس نمسكنا لنا سويرنا ردينا ني خليونا نغربنا تقبلنا تماقبنا نصنعنا ساعة ساعة جاونا بتخلنا جم زادس على ديان بكل زمان يوتنا فسم سلام كحلونا كل زخ جابير أملخنا لمن لنا وقويتنا جابير كل تحزاب بون قويتنا أملخنا مدحنا يسوع كريستوس ولا كل جبرن أنت كل جبرن كوش كل جبرن نمسكنك كلنا سلا سور كنا نزل داخلنا زخل خلنا نبخاون سلا زغرب كنا نتقبل كنا سلا زعوب كنا نزدنا خلنا ساعة جاون سلا زب خلنا نمسكنك كلنا وقويتا يقرب لنا ومفكر سب سلا زل منك كلنا كم محرد كون دلنا نزغدس على الديان كل زمن يوثنان ناخاب بنفرها بفصم سلام كم بفصم هبلنا كل قناتن كل مكران وبون قورن زغني كل قبر سيطانن مخرخوف عالسواتن من لعال فلان وقويتا كبيرح كاب كل حزب خاونا رحق كاب زريع بزلنا يبتاونا رحق زيت عمن زحشن أزلنا تمنى نكربتن كل حيل سلام كرق سلطان ذهب كنا نسخاخم كاب كل خفاء أدهننا قال هنن برنا فتنايت أتونا
قالوا ويتنان أملخنا مدحنا يسوع كريستوس من تفقد سبيل بزجبره محرتن قرتان سخا معر محون زخانة منفس قدسن لو من كل سعن نزل عالم آمين ناين استحى مزمور 51 وأملاك كم سالخا محرني كم تعبير رها أبساي دمسس كم أبساي تبيك حسبني كم حتياتي وين أطفيني أنا أبساي فلت ألهمو حتياتي كل بزيب كلمة إيو بزربا خاص صادق فردخان صون كاتر كبس أنا أخاط راي بدلكو أبكن ميخا أكي قبركو نو أبسا تولدكو نيك أبا حتيات تنستني نو نحك أو اشتغات لليو أحبون توم هرني انت خص سمع ذات ريني كبرت كتعود صبني تنتقد كتقينا وصمت حقوسات بهتان حقوسنا اسمعني كتكار حتى أتيك ولو نبزل عبساي وندمسسو وعمل خطوري اللي بفتر اللي فنو منفسك أو اشتحدث كابقت كاي دربيني قدس منفسك أو نايتقلفني حقوس مدحان كامل أسلي بفقادنيا منفس وندقفني ما قد خان مفرس عمرهم إيه حتى أنا بخاخم لس إيام وأملاخ مدحاني كابدادم أنا قفني لساني ينسلك حال الكتب للو إياه ويتاي أفي مسجانا خنقرس خنا فريك فت مسوعات بها بلكاني زي كونس مقرب كل كانري المسوعات مرة رايت بقوني خمو مسوعات أملاخ صور منفسيو وأملاخ نصورهم كنت بايت نقوني خا نتيم صقا خاصة ناي قبل الله مكاتات يرسالهم ندا شو مسوعات صرتي زحر مسوعتي بملو مسوعات بها بلكايو شو عم مسوي خا أرحو قرب الكايوم هاليلويا صلت بزيادك آس كرسون قسين أملاخين مسكانا قربلو حتياتيك حد قال لك إلمنو آمين. عليه وتسمع لنا أبا خلهم أبنا مزمور داويد مبل 230 كتصلي لنا ماما بري مزمور داويد مبل 231 حفتنا لولا مزمور داويد مبل 232 أدينا إلسابيت مزمور داويد مبل 233 مبل 234 كتصلي ايه أبونا بملأك سلام مزمور داويد مبل 237 كتصلي لنا ماما بري مزمور داويد مبل 238 حفتنا لولا مزمور داويد مبل 241 أدينا إلسابيت مزمور داويد مبل 240 كلتن قسيل كنا بصحاء لكاي حجز تشكين كليها حرة وزحنا بحي كنا تنحط صار 240 كلتن قسيل كاغا ماشي ممهر تمني تنقع بسلام أتقي مزمور داويد مبل 246 كتصلي ماشي شي مزمور داويد مبل 247 أنا كتصلي ايه ماما بري مزمور داويد مبل 248 عاول كتصلي لنا ماشي ماشي مزمور داوود 248 እግዚአብሔር ካብ ሰማያት ኣመስግንዎም ኣብ ኣርያም ኣመስግንዎ ኩልኹም መላእክቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰብ ድምፂ ተፊኣት ክላ ማማ ብሬ ድምፂ የለን ድምፂ የለን እጅ መፅአላ ማያትን መፅአላ ሕድን ክምለሳ ድሓን ክምለሳ ፀገም የብል ኣቱም ናይ ሰማያትን ኢልካ ቀፅሊ ሕደ
ኣቱም ናይ ሰማያ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ ንሱ ኣዝዩ ተፈጢርዎ እዩ እሞ ንስም እግዚኣብሔር የመስግንዎ ንዘለኣለም ኣለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕሪ መዓሙቕን ኩልኹም ኣቱም ሓውን በረድን ናሳሓይታን ግመን ቃልኡ እተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋም ጽሕድታትን ኩልኹም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ዓዋፍን ነገስታት ምድሪ ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዝትን ዓበይትን ምስ ናእሽቱ ስሙ በይኑ ልኡል እዩ ግርማኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር ይመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን። ያ አቦና ድምፂ ተዓፅያትኩም ኣላ መስለኒ ይቕረታ ቅዱስ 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 እግዚአብሔር ጸባኦቱ ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 ንዑ ድማ ብኢየሩሳሌም ስሞን ዝበሃል ሰብኣይ ነበረ ሰብኣይ ዝጻድቕ ኣምላኽ ዝፈርሕ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹን ከም ዝናበለ ባርኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝፀረበኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓን ይሰግደልካ ኣሎና ኣሜን ካብ ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስቲኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሃፍትና ሉላ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዛ ዓለም እዚኣ ንዘለዓለም ዝነብር እንተዝኸውን ሲ ነፍሰይ ንጡር ዝኾነ ምክንያት መሃለወኪ ነይሩ ግንከ እቲ ፅዩፍ ዝኾነ ተግባርክን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብ ተሸለልትናን ከዳዕን ስጋ ክኾንኪ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘላለማዊ ፍርድኻ እንብርከኽ በቲ መለኮታውን ጥብራቕካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኹ ኣምላኽ ኣነ ገበነኛ እየ እሞ ይቕረ በለለይ እብላ ኣለኹ ይዘልኒ ወዘልፈኒ ወለዓለም ዓለም ኣሜን ኣሜን ኣዴና ኤልሳቤጥ ወንጽሕቲ ድንግል ونጽሕቲ ድንግል ስማዕ ደለኹ ዋ ونጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከዓሊትን ምሕረት እትልምን ዓላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ይቐኒለይ ኣሜን መምህር ትምኒት ኦ ጎይታ በዛይት እዚ ኣነ ዓሞ ብዚ ሓጢኣት ክንሓድር ሓለወና
ጎይታ በዛ ለይቲ እዚኣ ንዓሙ ብዘይ ሓጢኣት ክንሓድር ሓልወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስን ካውን ዘለዓለም ክብሪ ዝመልኦ እዩ ኣሜን ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላኽናን መድሓኒናን ተስፋ ኩላዊ ሰናት ምድሪ ይስምዓና ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ጎይታ ብሩኽ ኢኻ እሞ ፍርድኻ ምሃረኒ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ጎይታ ብሩኽ ኢኻ እሞ ክብርኻ ብርሃለይ ጎይታ ምሕረትካ ንዘለዓለም ይነብር ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለዝኾንካ ኣይትንፀገኒ ጎይታይ ንዓኻ በዲለ እሞ መሓረንን ነፍሰይ ኣድሕናን እናበልኩ ፅሊ ኣለኹ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ ምሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ዓይና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ዘንቱ ኣሜን ዝተዋሃበኒ ዕድል መስግን መገደዝካ ባርክ ደጓሕ ማማ ብረይ ውዳሴ ስሉስ ቅዱስ እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ኣብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ኣብ ህያዋን ሙታን ክፈርድ ከም ብሓድሽ ክመጽ እዩ ጎይታ መሐረና ምስጋና ንኣቦ ንወልድን ንመንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ጎይታ ኣበሳና ይቅረበለልና ጎይታ ንሕማት ዝኻብ ፀሓዮም እሞ ምንትቲ ቅዱስን ካልካ ፈውሶም ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ካብ ሓጢአት ዝኾንካ ጎይታ መሐረና ካብ ሓጢአት ዝኾንካ ጎይታ ርድአና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቕዓት ክበረልና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ቅዱስ ባርካንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ተመሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና ንድገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ሕልናኸ ድንግል ኢኺ ስጋኹን ድንግል ኢኺ ወደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ምልዕተ ፀጋ እግዚኣብሔር ምሳኺ እዩ ፍስሕቲ ደስ ይበልኪ ሓጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንል ኣሜን ቃል ህይወት ኣቦና ቃል ህይወት ሃብተና ሉላ ምስጋና ንቅድስት ድንግል ማርያም ምስጋና ንቅድስቲ ድንግል ማርያም ቅድስቲ ምልዕተ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲትና ወድኺ ኢየሱስ ክርስቶስ ዝሕድገት ሓጢአት ክትፅግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ድንግል ብጎይታ ኢየሱስ ክርስቶስ እተኣመነት ኣማላዲትና ሓጢአትና ምእንቲ ክሓድገልና ተዘከርና አሜን አዴና ኤልሳቤጥ መተው ጸሎት ሃይማኖት
እሺ وقد حقኛ ብርሃን نخبرك وقدست ድንግል ወላዲት አምላኽ መድሕን ዓለም ስለ ዝወለድክልናን መፅኡ ኻነ ነፍስና ስለ ዘድሓነናን ነመስግነኪ እጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕለልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን ነመስክሮን ኦጎይታ መሐረና ኦጎይታ መሐረና ኦጎይታ ባርኸና አሜን አሜን። መምህር ትምኒት ናይ ሃይማኖት ጸሎት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽን ህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን አሜን። ጎይታ ጸሎትና ሰሚዕኻ ኃጢአትና ክደገልና ክሪያላይሶን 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 ላይሶን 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 ክሪያላይሶን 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 ላይሶን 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 ክሪያላይሶን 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 ላይሶን ላይሶን ክሪያላይሶን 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 ላይሶን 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 ክሪያላይሶን ክሪያላይሶን ላይሶን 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 ክሪያላይሶን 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 ክሪያላይሶን ላይሶን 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 ክሪያላይሶን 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 ላይሶን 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 ክሪያላይሶን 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 ላይሶን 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 ክሪያላይሶን ክሪያላይሶን ላይሶን አዴና ኤልሳቤጥ ቅዱስ ቅዱስ ስሕራይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኮን ምክንያቱ እቲ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይምፍላጥን ዝሰራሕናዮ
ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሊ ዝስምዕ ቅዱስ ስምካ ኢልካ ኦ ጌታ ይቕረበለና። ኦ ጌታ ከም ምሕረትካ ድኣ እምበር ከም በደልና ኣይትፍረደና። ኦ ጌታ ብቕዓት ግበረና። ብምስጋና ከምዚ ኢልና ክንጽሊ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ አኮ በከመ አበሳነ ምሕረትከ አምላክነ አኮ በከመ አበሳነ። ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርፅፎም ርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ ኣብ ቅድሚኻ ብተግባርኹን ብቓል ሓሳብኹን ብኩሉ ዋሳትና ዝሓጣና እዩ ንስኻ ርሑቕ ማፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፋኣትን ካብ ኩሉ ፈተና ጸላእን ክህልወና ከዓ ናይ ሰላም መልኣክ ከልኣኸልና ብጸጋን ብድራይን መፍቀር ሰብ ዝኾነ ሓደ ወድኻ ቤተና ኣምላኽናን መድሓናን ኢየሱስ ክርስቶስ ብትቡኡን ምስኡን ክብርን ውዳሴን ግርማን ዘለካ ማሪኻም ዝኾነ ውህበት መንፈስ ቅዱስን ምስጋና ይግባአካ እጅን ዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝጽሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝተገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መላኻ ርሑሩሕን ነቶም ኣነ ዝቐደመዮም ሓጢተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትፈሊ ምንጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብህልውና እንቅነቆ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኣሜን። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርፅፎም ብርኹ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ እግዚኣብሔር ስማዓና ተረፈ ግዜና ድማ ኣምላኽ ይባርከልና ኣሜን። ስለዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ። ካብዚ ብምቕጻል ከምቲ ልሙድ ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ ሰዓት 6 ክሳብ ሰዓት 8 እንገብሮ ናይ ሃይማኖት ኣበው ንባብን ትምህርትን ዲስካሽንን ሕጂ ከም ፍቓድ ኣምላኽ ሃይማኖት ኣበው ናይ ቴዎዶጦስ ምዕራፍ 53 ኣብ ቁፅሪ 21 በፂሕና ነርና
ንሎሚ ከም ፍቓድ ኣምላኽ ክንቅፅል ኢና ነቲ 11 ምልስ ኢልና ሓንቲ ቁፅሪ ንዓ እንብብ ኣቢልና ናብ 22 ክንሰግር ኢና ኣብ ቁፅሪ 22 ሓንቲ ንባብ ኣላትና ማማ ብረይ ትንቢት ሕዝቅኤል ምዕራፍ 44 ካብ ቁፅሪ 1 ክሳብ ቁፅሪ 3 ከተንብብልና ኢኺ ሕዝቅኤል 44 ካብ 1 ክሳብ 3 ንባብ ቁፅሪ 11 22 ናይ መለኮት ምርኻብ ካብኣ ኣብ ዝተወልደሉ ግዜ ኣይኮነን እዚ ከዓ እሞ ኣይከውንን እዩ እግዚኣብሔር ነፍስን ስጋን ምስ ተዋሃደ ብባህሪ ሰብ ናይ ምግላፁ ጥንቲ እዩ ደኣ እምበር ብከምዚ ዝበለ ተዋህዶ ከማይ ሰብ ኮነ ብዘደንቕ ግብሪ እውን ካብ ባህርየ ተወልደ ንሱ ናይ እግዚኣብሔር ቃል ከሎ ብዘደንቕ ምስጢር ከማይ ካብ ሰብ ምውላድ ናቱ ገበረ ብድንግልናኣ ኸላ ካብኣ ተወሊዱ ንድንግል ማርያም ኣደይ በላ ካብ ዝፈጠራ ጀሚራ ብማንም ዝኾነ ነገር ካብ ድንግልናኣ ኣይተለወጠትን ይብል ሕዝቅኤል 44 1 ክሳብ 3 ድሕርዚ ናይ መገዲ እታ ናብ ምብራቕ እትርኢ ወፃኢት ደገ መቕደስ መለሰኒ ዕፅውቲ ከዓ እያ እግዚኣብሔር ድማ በለኒ እዛ ደገ እዚኣ ዕፅውቲ ትኹን ኣይትኽፈትን ሰብ እውን ኣይኣትዋን እግዚኣብሔር ኣምላኽ እስራኤል ኣትዩ እዩ እሞ ስለዚ ብዕፅውታት ትንበር ረበለልና ቦይ አሜን ስጋዕ 3 ድያ ወደይ እወ እሺ ሓፍትና ሉላ ዕብራውያን ምዕራፍ 2 ካብ 14 ክሳብ 18 መምህር ትምኒት ግብረ ሐዋርያት ምዕራፍ 10 ቁጥር 38 ክፍሊ 2 ኣቲና ኣለና ሃይማኖት ኣቡ ናይ ቴዎዶጦስ ኤጲስቆጶስ ናይ እንቆራዩ ምዕራፍ 53 ክፍሊ 2 ቁጥሪ 13ን 14ን ደጊሙ እውን ናይ እንቆራ ኤጲስቆጶስ ቅዱስ ቴዎዶጦስ በዛ አንቀጽ እዚ ከምዚ በለ ስለምንታይ ከምቲ ዝግባእ ገይሩ ሕማም ሰብ ገንዘቡ ገበረ ብሕማሙ ሕማም ንኸጥፍእ ብሞቱ እውን ሞት ንኸጥፍእ እዩ ደኣ እምበር ይብል ዕብራውያን 2 ካብ 14 ክሳብ 18 እምበር ከስ ብሓቂ ንዘርኢ ኣብርሃም ኣልዒሉ እምበር ንመላእኽትስ ኣየልዓሎምን እሞ እቶም ወለዶ ብደምን ስጋን ካብ ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ከስዕር ንሱ እውን ዲያብሎስ እዩ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነብሩ ኩላቶም ሓራ ምእንቲ ከውፅእ ኢሉ ንሱ ብእኡ ሓበሮም ስለዚ ነቲ ሓጥኣት ህዝቢ ምእንቲ ክተረቕ ብናይ ኣምላኽ ዘበለ ድንጋፀን እመነንን ልቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ ንዕኡ ባዕሉ ክፍትኖ ከዓ ተሳቂ እዩ እሞ ነቶም ዝፈትንዎ ረዳኢኦም ይኸውን ይከኣሎ እዩ ረዳኢኦም ድያ ተሸፊናት እንላ ተጨረሻ ረዳኢኦም ይኸውን ይከኣሎ እዩ ክሳብ 18 እያ ካልኦት ተስማ ሐዋርያት ምዕራፍ 10 ቁጥሪ 38 ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም ካልኦት ተስማዕልና ኣብ ቁጥሪ 18 ክልተ ንባባት ኣለዋና ማማ ብረይ
ملكت باولوس ناب سبرومي معرف حادة قطر 4 حفتنا لولا ملكت باولوس ناب سبرومي معرف شمونت قطر 3 كلتين حانتي قطرين نباب قطر 15 أبزي بحري سغا زلو سراح بتي أبو زلو بحري سراح لوته بزي بحري زون نسو بينو فتسيمو تعوته أبز بحري سغا زلو سراح بت أبو زلو بحري سراح تلوته بزي بحري زون نسو بينو فتسيمو تعوته الشيء رومي حدر بعدها ناتي دياقون ودي هو أروح هذا روني نسو رومي حدر بعتي نسو يسوس كريستوس قويتا كم موتات بمتنساو بمنفس قدسنا ود أملاخ مخانو بحيلي التقهدي وانت سلسته عفتنا لولا 3 ንሕጊ ብስጋ ስለ ዝደኸሙ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢአተኛታት ስጋን ከም መስዋእቲ ሓጢአትን ልኢኹ ነቲ ሓጢአት ብስጋ ኮነኖ። كاليو تسمع لنا أب قطر 26 زلوا نباباتنا ممهر تمنيت تنبيت إيساياس معراف 5 قطر 6 ماما بري أبا تنبيت إيساياس معراف 53 قطر 4 أدينا إلسابيت وانجيل ماتيوس معراف 26 قطر 68 وانجيل ماتيوس نحدش كيدان مجمر تامت صحافيو ماتيوس معراف 26 قطري 28 حانت تقصصات رأي 68 عندنا حفتنا لولا وانجيل يوحنس معراف 10 قطري 10 شوعته حانت قطري هذه أول كتيلا دلان باب ممهر تمنيت وانجيل يوحنس معراف 10 تشعته كاب 10 شومنته كساب 30 شوعته نباب قطر 16 سغلت تعجسه صفيعيت ناتو جبره حمامون ناتو بينو جبره حمام نجزابيهر جنزبو كخون أبز تجبعلو جزيه إذا حمام زي قبل علم مدر نزلوا حمامات هتفق سلطان رخبة يبل آمين تنبيت إيساياس معرف 5 قطر 6 زباني نقرفتي معقورتي كعا ننزعيت صغوري هابكو قاعد دما كاب صرفن طف مبالن أيكولكون خمسان سلستن 4 بحق نسو بحمامنا صورو نسقاينا خا أب نفسو صورو نحنا قنا كم التوقعن بإجزابير كم أزفن كم التواردن جيرنا أقصرنا يو ساوة نتي 26 98 ديا هو 26 98 أو مسيح من إيو ذوق عكا اسكي تنبيلنا النابلو خا يصفقوا نبرو أنت هو سادي حقي هو نساء عفتنا لولا ዮሐንስ 10 ፍቅድ 17 ኣነ ንነፍሰይ በጃኽ ሕልፋ መሊሰውን ክወስዳዮ እሞ ስለዚ ኣቦ የፍቅረኒ እዩ ممر تمنيت
ወንጌል ዮሐንስ ምዕራፍ 19 ካብ ቁጥሪ 18 ክሳብ 37 ኣብኣ ሰቐልዎ ክልተ ካልኦት ድማ ምስኡ ሓደ በዚ ሓደ በቲ ኢየሱስ እውን ኣብ ማእከሎም ጲላጦስ ድማ ፅሕፈት ፅሒፉ ኣብቲ መስቀል ኣንበሮ እቲ ፅሕፈት ከዓ ኢየሱስ ናዝራዊ ንጉስ ኣይሁድ ዝብል እዩ እታ ኢየሱስ እተሰቕለላ ስፍራ ጥቓ እታ ከተማ ስለ ዝነበረት ነዚ ፅሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ፅሕፈት ከዓ ብቋንቋ ዕብራይስጥ ሮሜን ጾርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካስ ኣይትፅሓፍ በልዎ ጲላጦስ ዝፀሓፍክዎ ፀሓፍኩ ኢሉ መለሰ እቶም ዓቀይቲ ግና ንኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ 4 ምስ መቐልዎ ነንሓደ ዓቀይታይ ጊድኡ ነቲ ቀምሹ እውን ከምኡ እቲ ቀምሹ ግና ካብ ላዕሊ ክሳብ ታሕቲ ኩለንትንኡ እሉም ነበረ እምበር ስፋይ ኣይነበሮን ንሓድሕዶም ከዓ ንዝበፅሐ ክበፅሕስ ዕጭ ደኣ ንዋደቐሉ እምበር ኣይንቕደዶ ተባሃሉ እቲ ክዳውንቲ ንርእሶም ተማቐልዎ ንቐምሸይ እውን ዕጭ ተዋደቐሉ ዝብል ፅሑፍ ምእንቲ ክፍፀም እዮም እቶም ዓቀይቲ እዚ ዝገበሩ ኣብ ጥቓ መስቀል ኢየሱስ ከዓ ኣዲኡን ሓፍትንኡ ማርያም ሰበይቲ ቄሌጶን ማርያም መግደላዊትን ደው ኢለን ነበራ ኢየሱስ ነዲኡን ነቲ ዘፍቅሮ ወዲ መዝሙር እውን ኣብ ጥቓ ደው ኢሎም ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ ነቲ ወዲ መዝሙር ከዓ እናሃዲኻ በሎ እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ ኢየሱስ ከም ዝሞተ ብድሕሪ እዚ ኢየሱስ ኩሉ ከም እተፈፀመ ፈሊጡ እቲ ፅሑፍ ምእንቲ ክፍፀም ፀማእኩ በለ ኣብኡ መፂፅ ዝመልአ ኣቕሓ ነበረ ሽዑ መፂፅ ዝመልአ ሰፍነግ ኣብ ዘንጊ ሰምዕዛ ገይሮም ኣብ ኣፉ ኣቕረብሉ ኢየሱስ ከዓ ነቲ መፂፅ ዝመልአ ምስ ጣዓመ ተፈፀመ በለ ርእሱ ነነ ነፍሱን ወፀት ኢየሱስ ጎድኑ ከም ዝተወቅዐ ስለዚ ድሮ ሰንበት ነበረ እሞ ኣብታ ሰንበት እቲኣ ክብርቲ በዓል ዓመት ስለ ዝኾነት እቲ ስግኦም ኣብ መስቀል ምእንቲ ከይሓድር መሓኹልቶም ሰሰቢሮም ከውርድዎም እቶም ኣይሁድ ንጲላጦስ ለመንዎ ሽዑ እቶም ዓቀይቲ መፂኦም መሓኹልቲ እቲ ቀዳማይን ናይቲ ምስኡ እተሰቕለ ካልኣይን ሰበሩ ናብ ኢየሱስ መፁ ግና ሸዓስ ከም ዝሞተ ረኣይሞ መሓኹልቲ ኣይሰበርዎን ሓደ ካብቶም ዓቀይቲ ግና ጎድኑ ብኹናት ወግኦ ብኡ ከዓ ደምን ማይን ወፀ እቲ ዝረኣየ ከዓ መስከረ ምስክር እውን ሓቂ እዩ ንሱ ከዓ ንስኻትኩም ምእንቲ ክትኣምኑ ሓቂ ከም እተዛረበ ይፈልጥ ኣሎ እቲ ካብኡ ሓደ ዓፅሚ እኳ ኣይክሰብሩን እዮም ዝብል ፅሑፍ ምእንቲ ክፍፀም እዩ እዚ ዝኾነ ካልእ ፅሑፍ እውን እቶም ዝወግእዎ ክሪእዎ እዮም ይብል እዩ ኣብ ቁጥሪ 27 ዘለዋ ንባባትና ማማ ብረይ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 6 ክሳብ 9 ሓፍትና ሉላ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ቁፅሪ 55 ንባብ ቁጥሪ 27 ሕማም ስጋ ንመለኮቱ ገንዘብ ምስ ገበረ ናይ እግዚአብሔር ኣካል ብባህሪኡ ብግዲ ሕማም ኣይተቐበለን ሕማም በቲ ዝሰማምዖ ባህሪኡ ሓይሊ ረኸበ ደኣ እምበር ሞት እውን ብስጋ ገንዘብ እግዚአብሔር ቃል ምስኮነ ንሞት ኣጥፍአ ድሕሪ ሞት ድማ ፈሪስካ በስቢስካ ምትራፍ ኣጥፍአ ይብል ፊልጵስዩስ 2:6-9 እሺ ዲያቆን ወደይ ንሱ ብመልክዕ ኣምላኽ ንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ እዩ
ወሲዱ ርእሱ ኣሕሰረ ሰውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳብ ሞት ኣትሓተ ክሳብ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ከኣምን እዩ እምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ شعته ቀዳማይ ቆሮንቶስ ካብ ምዕራፍ 15:55 ኦ ሞት ኣበይ ኣሎ ብልሕኻ ኣታሲኤልከ ኣበይ ኣሎ ዓወትካ ካልኦት ተስምዐልና ቀፂልና ክፍሊ 3 ንሰግር ኣለና ኣብ ቁጥሪ 19 ዘለዋ ንባባትና መምህር ትምኒት መዝሙር ዳዊት መበል 48 ቁጥሪ 10 ማማ ብረይ ቀዳሚቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ቁጥሪ 17 ሃፍትና ሉላ ቀዳሚቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 6 ካብ 15 ክሳብ 17 ንባብ 28-29 ደጊሙ እውን ናይ እንቆራ ኤጲስቆጶስ ቴዎዶጦስ ከምዚ በለ እግዚአብሔር ቃል ሓደ ጥራዩ ብኩሉ ከዓ ብጎይትነቱ ወይ ድማ መለኮቱ ይምስገን ሰብ ብምዃኑ ከዓ ከም ሰብ መከራ ይቅበል ከማና መለኮት ምስቲ ስበይ ተዋሃደ ዝብሉ ከምዚ ይእመኑ መዝሙር ዳዊት ምዕራፍ 48 ቁጥሪ 10 ወአምላኽ ከምቲ ስምካ ከምኡ ምስጋናኻ ክሳዕ ወሰን ምድሪ እዩ የማነይቲ ኢድካ ጽድቂ መሊእ ኣላ አሜን ማማ ብረ እምበኣርሲ ነቲ ናይ ዘለዓለም ንጉስ ዘይሓልፍ ዘይርአ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኑ ኣሜን ቀዳማይ ጢሞቴዎስ ምዕራፍ 6 ካብ ቁጥሪ 15 ክሳብ 17 ብግዚያቱ ዝገለጽ እቲ ብፁዕ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይቶት እውን ንሱ በይኑ ዘይመውት ሓደ ሰብ እኳ ኮቶ ዘይረአዩ ክሪኦ እውን ዘይከኣሎ ዘይቀርብ ብርሃን ዝነብር ንዕኡ ከበርህን ናብ ናይ ዘለዓለም ስልጣንን ይኹን ኣሜን ነቶም ኣብዛ ዓለም እዚኣ ዘለዎ ሃብታማት ከይዕቢ በቲ ክንሕጎሰሉ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይኣምኑ ኣዘዞም ካልኦት ተስምዐልና ቀፂሉ ኣብ ቁጥሪ 31 ክልተ ንባባት ኣለዋና ነታ ጥቕሲ ኣብ ግእዝ ቸክ ገብራ ኣብ ትግርኛ ጽቡቕ ኣይተጻሕፈትን ዮሐንስ 3:18 እያ ሃራይ ኣዴና ኤልሳቤጥ ኣቤት ወንጌል ዮሐንስ ኣብ ሓድሽ ኪዳን እዩ ኣብታ ማቴዎስ ደንበብክና ዓንተ ወይ ካብኣ ቀፂላ ማርቆስ ሉቃስ ኢላ ዮሐንስ እያ ትብል ወንጌል ዮሐንስ ምዕራፍ 3 ቁጥሪ 18 18:6 እያ ትብል ዘላ ኖ ጌጋ እያ ኣብታ ግእዝ ቸገር ኣለኹ ወንጌል ዮሐንስ ምዕራፍ 3 ቁጥሪ 18 እዩ አንሳ ዮሐንስ ታሓን ቀሲል ክንድለያ
نباب الله قدميو ماشي مامر تمنيت قداميتي ملكت باولوس نابسب قرنطوس معراف شمونته قطري شدشته نباب قطر سالاسان حدن اتا حدا زخونه قال كلتيو اي بحالن نسوس حدا ايومبر امبار كابتوم كاب ملكوتن كاب تسبيتن نتحادة مستحادة ننبينو ناب حدا وغن كم زتفلي غيركا انت حسبكا جنا نسخا نتواهدو تفرس اللغا اتحادة كاب تحادة تفليو ناب حدا وغن تراي كم زخونوين تزاربكا نحنا جنا مفلاي قدلتن متحواسن زي بلو حدا نبل دحر تواهدوين ناب كل التنت اي كفالنيو نبل وانجيل يوحنس 13 شمون تعدينا إلسابيت 13 شمونته اتي بؤو زي أمن أكفردون إيو اتي بؤو زي أمن جنا بحادة ودي أملاخ سلا زي أمنه درو تفريدو إيو سادية واه نسا وانت تزبل الله هذا اي 13 شمونته شديش تغات بلالا داش 6 بلالا قايبين إيراريا ها نايت صحفت جيجاي حرح ثانك يو نشدينا هي وتسمع لنا قدامي قرنطوس معرف شمونته قطر شدشته نأناس كله خاؤو زخون نحناون نخون حدا أملاخ تراي أبولنا كله بؤو زخون نحنا خا بؤو نخون حدا قويتاون يسوس كريستوس علونا آمين مين كفل ربعته قطري 32 33 اب قطري 34 مودعتا نايز معرف 53 تخون دلا حانت تغسلا عدينا ماما بري قداماي قرنطوس معرف 10 تغلته قطر 3 قداماي قرنطوس معرف 10 تغلته قطر 3 ماشي نباب كفل 4 قطر 32 كساب 34 دقيمو ازنا انقرا ايبيسكوبوس تيودوتوس ابز درسان زي كم زباله نكريستوس زفليو من ايو مستير نايت حادة سمك زغفل من ايو نسو كريستوس حادة ايو زبل بدحرزوين كلتا زبل اتحادة قويتا اتحادة خا باريا اتحادة زحمم اتخالة دما زي حمم ايو زبل من ايو نتحادة سم كلتا خبلوو انت ترخبو تغمو انتاي ايو أملاخ سب انت زي كون دقا نمنتاي تأمية تسمع تباهلة نتسبيت كاب قال اكزيابيهير زفليو نتي بسم باهري حدا زخونة زخفلو نتحادة كريستوس كلتا خم زخونة ززاربو بزربات راي حدا ايو زبلو اسكا ينقرونا قداماي قرنطوس 12 እሺ ቀዳማይ ቆሮንጦስ 12:3 ስለዚ ሓደ እኳ ብመንፈስ ኣምላኽ ዘይዛረብ ኢየሱስ ርጉም እዩ ከምዚ ይብሉ መንፈስ ቅዱስ ተመሪሑ እንተዘይኮነ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነ ከነፍልጠኩም ኣለሁ እሺ عليه وتسمع لنا አሜን هراي نلومي أبزخ أخلنا يو معراف 54 بتحنا لنا أبزخ تيلنا خم تلمود كابقو باقي مزمور كهلونا يو مزمور ناباهم
الشي ممر تمنيت بين خيخي تكحفا بالكدلخي ناباخي يا مسلني ديكون ودي تحان هما ما بريد زمري هالراي نحفتي قدم كف كده لا زمرة وش لا زمرة هالراي ماشي جابر تحتنا هي وكف ممر تمنيت آمين آمين غني الله أملاخ حزنكوخا كيوين جبركو أملاخ حزنكوخا كيوين جبركو يقرخ تبلني كدمي خاودوكو يقرخ تبلني كدمي خاودوكو أملاخ حزنكوخا كيوين جبركو يقرخ تبلني كدمي خاودوكو يقرخ تبلني كدمي خاودوكو أملاخ حزنكوخا كيوين جبركو يقرخ تبلني كدمي خاودوكو يقرخ تبلني كدمي خاودوكو كدمي خاوديغي كلمنا أخا كدمي خاوديغي كلمنا أخا ويتاي محارني مودا غيري إخا ويتاي محارني مودا غيري إخا كدمي خاوديغي كلمنا أخا كدمي خاوديغي كلمنا أخا ويتاي محارني مودا غيري إخا ويتاي محارني مودا غيري إخا ندمي خاوديغي كلمنا أخا كدمي خاوديغي كلمنا أخا ويتاي محارني مودا غيري إخا ويتاي محارني مودا غيري إخا وسكنبل مين جيبا تسمع لنا من زماري ملاك تسمع لنا من ما بري هراي سدرا እግዚአብሔር ዛ መዝሙር ከም ዝሰማዕ ፀናሕና ኣምላኽ ኣሕዘንኩኻ እከይ እውን ገበርኩ ቅድሜኻ ይቕረኽ ትብለኒ ቅድሜኻ ወደቕኩ ቅድሜኻ ወዲቐ ክልምንዓኻ ጎይታይ መሓረኒ ምውዳቀይ ርኢኻ እናበለት ማማ ብረይ ክዝምረልና ፀኒሓ ዝማሬ ኣምላኽ ተስምዓልና እሺ ከም ፍቓድ ኣምላኽ ካብ መፅሓፍ ቅዱስ ጥቕሲ ብምጥቃስ ምስ መፅሓፍ ቅዱስ እናተኣሳሰርና ከነስተንትና ወይ ምስ ፍሉይ ኣጋጣሚ ምስ ፍሉይ ክስተት ኣብ ሂወትና ዘጓነፈና ነገር ኣተሓሒዝና እውን ክንገልፅ ከነስተንትን ንኽእል ኢና ካብ መፅሓፍ ቅዱስ ከዓ ጥቕሲ ብምጥቃስ ምንጭ ናይ ዝመዝሙርና እንታይ እዩ ካበይ እዩ ተበጊሱ ዝመዝሙር ካብ መፅሓፍ ቅዱስ ጥቕሲ እንቲና ከዓ ክንገልፆ መዝሙር 51 ቁፅሪ 1 ወኣምላኽ ከም ሳህለኻ መሓረኒ ከምቲ ዓብዪ ርህራሄኻ ኣበሳይ ደምስስ እሺ መምህር ትምኒት መዝሙር ዳዊት መበል 51 ቁፅሪ 1 ቃለ ሕይወት የስማዓልና እሺ ካልኦት ዲያቆን ወዲ 54 ከዓ ብዘረባኻ ካብ 51 4 ብዘረባኻ ጻድቕ ብፍርድኻ ንጹህ ኮይንካ ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሚኻ እውን እከይ ገበርኩ ቃለ ሕይወት ተስማዓልና መዝሙር ዳዊት ኣብ ኣያ ኣብታ 51 ቁፅሪ 4 ኢሳያስ ምዕራፍ 44 ቁፅሪ 22 ኢሳያስ 44 ንገበንካ ከም ደበና ንኃጢአትካ እውን ከም ግመ ኣጥፍየ እሞ እየ ኣነ እየ ዝብጀወካ እሞ ናባይ ተመለስ ኣሜን ኢሳይያስ 44 22 ቃለ ሕይወት ተስማዓልና ተወሳኺ እዚኣ ዲያቆን ወደይ ኣብ 51 ካብ ገጽ 11 ካብ ገጽካ ኣይትደርብየኒ ቅዱስ መንፈስካ እውን ኣይትግደፈኒ ኣሜን መዝሙር ዳዊት መበል 51 ቁፅሪ 11 ዲያቆን ካልኣየ ነገስት
ምዕራፍ 13 ቁጥሪ 23 እግዚአብሔር ግና ይቅረ ኢሉ ደንገጸሎም ስለቲ ምስ አብርሃምን ይስሐቅን ያዕቆብን ዝኣተዎ ኪዳን ኢሉ ድማ ገጹ መለሰሎም ከጥፍኦም ከዓ ኣይፈትወን ክሳብ ሕጂ እውን ካብ ቅድሚ ገጹ ኣይደርበዮምን ቃልዮ ተስማዕልና ኣቦና ካልኣይ ነገስት ምዕራፍ 13 ቁጽሪ 22 እሺ ቃልዮ ተስማዕልና ቁጽሪ 23 هو ካልኣይ መጽሓፍ ነገስት ምዕራፍ 13 ቁጽሪ 23 እሺ ንኩልኩም ቃልዮ ተስማዕልና حراي امبار كان فقد أملاح نزناي لومي زنبر نبابنا ሃይማኖት አበው ናይ ቴዎዶጦስ ኤጲስቆጶስ ናይ እንቆራ ዝተባሃለ ቦታ ኤጲስቆጶስ እዩ ዝጸሓፎ ሃይማኖት አበው ምዕራፍ 53 ካብ ቁጥሪ 21 ጀሚርና ሎሚ ክሳብ መወዳእታ ምዕራፍ አንቢብና ኣብ 54 ደው ኢልና ኣለና ስለዚ ካብዚ ሎሚ ድተነበበልና ድሰማዕናዮ ዝተረድአና ብፍሉይ ደስተንተናዮ ድተማሃርናዮ ደሓዝናዮ ዘጽናዕናዮ ምስ ጉባኤ ከነካፍሎ ከነስተንትኖ እንደሊ ካብዘን ኩለን ሎሚ ዘንበብናየን ወላ ሓንቲ ቁጽሪ ትኹን ሓንቲ ንባብ ኣነዚኣ ደስ ኢላትን እዚኣ ተረዲኣትን ኢልና ምስ ጉባኤ ሓሳብና ከነካፍል መድረኽ ናባኹም ኣብ ስክሪን ኣለኩም ቁጥሪ ክንዲዚኣ በሉኒ ወላውን እንዳንበብኩም ከተስተንትኑ ትኽእሉ ኢኹም ዲያቆን ወደይ ዘአስራን ሽድሽተን 16 እሺ ስቕለት ተዓገሰይ ንምጽፋዕ እናቱ ገበሮ ነቲ መከራውን ናይ በይኑ ገበሮ መከራ ናይ እግዚአብሔር ምስ ኮነ ድማ እዚ መከራ እዚ ኣብ ምድሪ መከራ ከጥፍእ ስልጣን ረኸበ እቲ ኩሉ ጎይታናን ዝወረደ ኩሉ ዝተቐበለ ድማ ኩሉ ስልጣን ስለ ዝረኸበ ብኩሉ ዕውት ኮይኑ ተረኸበ ኣብ መዝሙር ትንቢት ኢሳይያስ 53:4 ንኽነባ እሺ بحق نسون حمامنا صارو نسقينا خا اب نفس صعانو نحنا قنا خم التوقعن بإግዚአብሔር كم التقصفن كم التواردن غيرنا قصرنا مسأتو خيد كوينا سمعتني تدخل مكران طفئتن مغراف المكران مستحفظن بكله سلطان رخبه امين قالوا تسمع لنا ماما بريك امين شنا تستنتنا صنيحه موكسي ناتاخا خفتن تتقسات استات إيساياس 53 قطر 4 ماشي قال አዚ አገዳስ ትምርቲ ነይሩና ኢሎሚ ምውህሃድ ናይ ቃልን ናይ ስጋን ጽቡቅ ገይሩ ይገልጽ ክፈላለዩ ክከፋፈሉ ከምዘይክእሉ ክልተ ባህሪ ከምዘይኮኑ እናበለ ከዓ ጽቡቅ ገይሩ ዘረድእ ንባቢና ከነንብብ ጸኒሕና عشرين 4 دياقون وده 4 دارقا مسايا
እሺ ስለምንታይ እዩ ንመከራና ደቂ ሰብ ከም ናቱ ዝገበረ ብሕማሙ ሕማምና ከጥፍእ ብሞቱ ንሞትና ከጥፍእ ጥራይ እዩ ሕጂ ኣብ ዕብራውያን ድማ 10 ኣብ ግብረ ሐዋርያት 10:38 مسأ خيدات خير كوينة سمعني بتخلو تقبلس لتنهنا مكرا إذا تقبل ما بحمامنا خطفق كل ما خطفت رأي زي ود حج إبراويان 10:38 نسي إبراويان 10:38 حجي صادق جنا بإمنة يزي نبر ندحريت أنت تملس دما نفسي بؤبه أيبلان إيو سن تحريت تملسما نفسي به أيبلان እሺ ቃሌው ተስማዕልና ማማ ብረይ أمين ቁጥር 24 እያ ግብአ ሃይማኖት አቦ ምዕራፍ 53 ቁጥር 24 وقتي أو النساء ስኻ ግብረ ሐዋርያት 10:38 ዛንባብ 24 እንታይ ትብል ዘላ ስለምንታይ እዩ ንመከራ ደቂ ሰብ ከም ናቱ ዝገበሩ መከራናስ ናቱ ገይሩ ዝተቀበሉ ብሕማምና ከጥፍእ ብሞቱ ንሞትና ከጥፍእ ጥራ እዩ አሜን ብልያ መስኣኺነት ቃሌው ተስማዕልና ዓባይ ነጥቢያ እዚኣ እሱ ተደይ ሓምም ንሕና ካብ ሕማምና ኣይምተፈወስናን ንሱ ካብ ሰማያ ሰማያት ወሪዱ ካብ ድንግል ማርያም ተወሊዱ ስጋ ለቢሱ ካብ ድንግል ማርያም ተወሊዱ እንተዘይመውት እቲ ሞት ከዓ ኣይምጠፍአን ካብ ሞት ከዓ ኣይምድሓንናን እሺ ቃሌው ተስማዕልና ማማ ብረይ እሺ ካልኦት ወላዳ አንበብና እዚኣውን 25 እውን ምስ ኣያኽልን ሓደ እንተ ተሓሒዘን ዝኸዳ ደለዋ 15 ነቲ ኣብዚ ብስጋ ኣምሳል ዝነበረ ህላዌ ናብቲ ህላዌ ኣምሳል ብተዋህዶ ለወጠ እዚ ህላዌ እዚ ድማ በይኑ ንመሰዓር ሕጂ ኣብ ሮሜ እውን ንስዕ ሮሜ 4:1-4 ንሱ የሱስ ወደይ تعطي አይደለም ነኖ ትስማዓላ ሕረ ሕጂ ኣብ ሮሜ 1:4 ከዓ ንሱ ኢየሱስ ክርስቶስ ጎይታና ካብ ሞታት ብምትንስኡ بمنفس قدسنا ود أملاك مخان بحيل التقاد السون مس أخيدة تخيل كوين السمعتني إذا كل السنين حاجة زلوا ديقون منسدي عسران حمشتن مسقستن تناتن حس غلاتيا 4:4-5 ملعات زمن مسمتقنا نتوم تحت حق زلو تشايطهم انت خوطهم نحناون ولدنات من تنركبسي عامله مزيكا سبيت التولدة تحت حق ونزخانة ودو لأخو تبل مساعد خير بين السمعين تخكل جلاتيا 4:4 4:5 هو معرف 4 حساب 5 معرف 4 خبر 4 حساب 5 أبنا بقالنا خنحزن زقبأنا أقدس تغستات يا زاقلات يا 4:4 بزح جيزون تدقاقم يا بزن باب حيوانة أبو تستوي لنا الله عليه وتسمع لنا آمين ماشي انتاي تمايرنا لومي انتاي حيزنا ولا دامببنا اب سكرين سلازلو
ماشي مونخا تاجيزي خنت كمل لام أنتي سقابلنا عبتن لو من باب جمرنا لن قطر عسران حدن يعني قطر عسران كلتن كستنتني انت هتبل ناي ملكوت مركب كابعا أبز تولدو لجيزي أيكونن الزخ أمو أيكونني يبل انت هيدبل دولو بزي ملكوت معاسي ترغيبو ملكوت كاب معاسي نيرو إلكاسي كابتي كاب دنجل ماريام زتولدو لجيزي كاب ايو كبهال اي كالني ناي ملكوت مركب كابا ابز تولدو لجيزي اي كونن يدبل الله ازخ امو اي كونني مسبله اግዚአብሔር نفسن سغان مستوحده ببحري سب ناي مغلاصو ጥንት እዩ ደአምበር اجي እግዚአብሔር ቃል حاده خاب قدست سلاسي እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ እንዲና ንብል እግዚአብሔር ወልድ ወይ ድማ እግዚአብሔር ቃል ነፍስን ስጋን ምስተዋሃደ ካብ ድንግል ማርያም ማለት እዩ ካብ ስጋ ስጋ ካብ ነፍሳ ነፍሲ ወሲዱ ምስተዋሃደ እቲ እግዚአብሔር ቃል ምስጋን ነፍስን ናይ ድንግል ማርያም ምስተዋሃደ ببحر سب إيو تقليد إتزير أنا بر እግዚአብሔር ቃል ካብ ድንግል ማርያም ስጋን ነፍስን ወሲዱ ተዋሃይዱ ምስተወልደ ببحر سب ተገሊጹ ስለዚህ እቲ ካብ ድንግል ማርያም ዝተወለደሉ ጊዜ ነቲ ብስጋ ሰብ ዝተገልጸሉ ጊዜ እዩ ደኣ ዘመልክት እምበር ካብ ድንግል ማርያም ዝተወልደሉ ጊዜ መለኮት ዝተረኽበሉ ወይ ድማ ናይ መለኮት ምርካብ ሽዑ ኣይኮነን كابتي كاب دنجل مارام زتو جيزي كاب دنجل مارام زتولو اللي جيزي كاب شوعي كونان ملوكوت نيرو إلنا تنتن مجمرتان ان قبرلو نملوكوت مجمرتان موداتان يبولون كاب كندزي جميرو نيرو كساب كندزي خليو زبهالو ايكونان الفان اوميغان النبلوها بخومي مجمرتان موداتان زي بلو زقدمو دي بلو قدم عالم زنبرن عالم أحلفو زنبرن ملكوتاوي زي مرمر زي بتصح فلوي فتسم أملاخي سلازي اتخاب دنجل ماريام زتا والدقن እግዚአብሔር ቃል ስጋን ነፍስን ካብ ድንግል ማርያም ወሲዱ ተዋሃይዱ ምስተወልደ እዚ ጥንቲ ዚሉ በባህርየ ሰብ ዝተገልጸሉ በባህርየ ሰብ ናይ ምግላጹ ጥንቲ እዩ እምበር ናይ መለኮት ምርካብ ኣይኮነን ስለዚ ክርስቶስ ክንብል ከለና ኣብዚ ምድሪ እዚ እቲ እግዚአብሔር ቃል ምስ ስጋ ተዋሃይዱ ኣብዚ ምድሪ ዝተገልጸ እቲ ዘይረአ ዝነበረ ሰማይን ምድርን ዝፈጠረ እግዚአብሔር ካብ ድንግል ማርያም ስጋ ወሲዱ ንዓና ንምድሓና ፍጹም ኣምላኽ ፍጹም ሰብ ኮይኑ ኣብዚ ምድሪ ዝተገልጸሉ ዘመን ይደኣ እምበር ናይ መለኮት ምርካብ ኣይኮነን ስለዚ ፈጣሪ ክንብል ከለና መጀመርታ የብሉን እቲ ብስጋ ሰብ ዝተገልጸ ክርስቶስ ግን ቅድሚ 2000 ዓመት ቅድሚ 2017 ዓመት ወይ ብፈረንጅ ከዓ ቅድሚ 2015 ዓመት ክርስቶስ ተወሊዱ ተባሂሉ ይጽብጸበሉ እዚ ጥንቲ እዚ እዚ ንጽብጽቦ ዘለና ዕለት ግን እቲ ዘይረአ ነበረ እግዚአብሔር ቃል ካብ ድንግል ማርያም ተወሊዱ ዝተገልጸሉ ናይ ምግላጽ ጥንቲ እዩ እምበር ናይ መለኮት መጀመርታ ኣይኮነን እያ ትብል ደላሳ ቁጥሪ 11 ኣብቲ 12 ከዓ ብዘደንቕ ግብሪ እውን ካብ ባህርየይ ተወልደ ሕጂ ከማና ሰብ ኮነ ይድብል ደሎ ማለት እዩ ብዘደንቕ ግብሪ እውን ካብ ባህርየይ ተወልደ ስለምንታይ ብዘደንቕ ግብሪ ዝብል ደሎ ማንም ሰብ ክውለድ ከሎ ካብ ኣቦን ካብ ኣደን እዩ ዝውለድ ድንግል ማርያም ግን ኣነ ክርስቶስ ክትወልድ ከላ ብዘይ ዘርኢ ሰብኣይ ብዘይ ኣቦ እዩ ተወሊዱ ክርስቶስ ስለዚ ከዓ ብዘደንቕ ግብሪ መጽሓፍ ቅዱስ እውን ልደቱ ፍሉይ ነበረ እዩ ድብል ማለት እዩ ካብ ባህሪና ተወሊዱ ሰብ ኮይኑ ተወሊዱ ንሱ ናይ እግዚአብሔር ቃል ከሎ ብዘደንቕ ምስጢር ከማይ
ካብ ሰብ ምውላድ ናቱ ገበረ ንብረቱ ገበረ ገንዘቡ ገበሮ ነቲ ካብ ሰብ ምውላድ ሰብ ምዃን ነዚ ናቱ ገበሮ ወይ ድማ ገንዘቡ ገበሮ ይብል መን እዚ እቲ ናይ እግዚአብሔር ቃል እቲ ብቃሉ ይኹን እናበለ ሰማይን ምድርን ዝፈጠረ እግዚአብሔር ንሱ ብዘደንቕ ምስጢር ከማና ሰብ ኮንካ ምውላድ ንብረቱ ገበሮ ወይ ድማ ገንዘቡ ገበሮ ይብል ብድንግልና ከላ ካብኣ ተወሊዱ ንድንግል ማርያም ኣደይ በላ ብድንግልና ከላ ካብኣ ተወሊዱ ብጀካ ድንግል ማርያም ብድንግልና ዝወለደት ኣብዚ ምድሪ ካብ ኣዳምን ሄዋንን ኣትሒስካ ክሳብ ኣብዛ ዘለናያ ዘበን ብጀካ ድንግል ማርያም ብድንግልና ፀኒሳ ብድንግልና ዝወለደት ወሊዳ ከዓ ብድንግልና እትነብር የላን ኣይክትህሉን እያ ከዓ እዚ ብፍሉይ ነዴና ቅድስት ድንግል ማርያም ጥራይ ዝተዋህበ ፀጋ እዩ ማለት እዩ ስለዚ ብድንግልና ካብኣ ተወሊዱ ንድንግል ማርያም ኣደይ በላ እዛ ኣደይ በላ ከዓ ደስ ስለ ዝበለትኒ ፈጣሪያ እዩ ባዕሉ ፈጢርዋ ንዘርኢ ሰብ ዝፈጠረ ንሱ እዩ ሰማይን ምድርን ዝረአን ዘይረአን ዝፈጠረ ንሱ እዩ ባዕሉ ፈጢርዋ ከሎ ግን ብፍቃዱ ካብኣ ተወሊዱ ንዓኣ ሓሪዋ ኣደይ ከዓ በላ ነታ ዝፈጠራ ነፍሲ ነታ ዝፈጠራ ሰብ ኣደይ ከዓ በላ ማለት እዩ ካብ ዝፈጠራ ጀሚራ ብማንም ዝኾነ ነገር ካብ ድንግልና ኣይተለወጠትን ኢሉ ተሕዝቅኤል ከዓ ተነቢባያ እታ ናብ ምብራቅ እትርኢ ኣፍ ደገ ዕፁውቲ ነበረት እግዚአብሔር አምላክ እስራኤል ኣትይዋ እዩ እሞ ማንም ሰብ ኣየተዋ ብዕፁታ ከዓ ትንበር ትብል ማማ በረያ ኣንቢባታ ምስለኒ ሕዝቅኤል 44 ስለዚ ድንግል ማርያም ቅድሚ ምውላዳን ክትወልድ ከላን ምስ ወለደትን ንዘለዓለም ድንግል ምዃና ብድንግልና ከም ትነብር ዘለዓለማዊት ድንግል ምዃና ከዓ ይጠቅስ ማለት እዩ እዚኣ ቁፅሪ 21ን ቁፅሪ 22ን ነርናት ያስተንትኖይ ጽኒልኩም ስለ ሰማዓኩምኒ እግዚአብሔር አምላክ ኣብ ትገብሮ ጸሎት ጽኒሉ ይስማዓኩም እሺ ካልኦት ጊዜና እንጠቀመሉ ዝደለኹማ ቁፅሪ ንገሩኒ እዚ ኣብ ስክሪን ከርእየኩም ወላ ዳንበብኩም ሓንቲ ጥቕሲ ኣስተንትኑ እዚኣ 19 ከዲያቆን ወደይ ክፍትና ዶ እሺ ዌልካም እግዚአብሔር ቃል በይኑ ሓደ እዩ በመለኮት በመለኮቱ ብኩሉ ይምስገን ሰብነት ድማ ከም ሰብ መከራ ይቅበል እቶም መለኮት ምስ ሰብነት ተዋህደ ዝብል ከም ዝኸማና ይእመን ኣብ ጢሞቴዎስ 1 ከንብባዶ መስኣ ትኸይድ እሺ ጢሞቴዎስ 1 እምበኣር 17 እምበኣር ስነቲ ናይ ዘለዓለም ንጉስ ዘይሓልፍ ዘይርኤድ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኖ ኣሜን
አሜን آمين. ቁሩብ መግለጽ ግበርላ ማማ ብረይ ተኺልኪ حرة هو حرة እሺ هو እቲ እግዚአብሔር ሓደ በይኑ ሓደ ብመለኮቱ ሓደ ቃል በይኑ እሱ ይልዎ ሓደ እዩ ልክ ብመለኮቱ ሁሉ ይመስገን ሰብነቱ ድማ ከም ሰብ መከራ ይቅበል ከም ሰብ ከዓ መከራ ተቀበለ እቶም መለኮት ምስ ሰብነት ተዋህዱ ሰብነት ተዋህዱ መለኮት ሰብነት ተዋህዱ ዝብል ከም ዝናህና ይእመን ከማና ይእመን ማለት እዛ ምስ ጢሞቴዎስ ሰምኩ እሺ ቃልዮ ተስማዓልና ሓደ መለኮት እዩ በኾንዳ እንአምነው ንሕና እሱ ሓደ ምዃኑ ሰብነት ነው ተዋህደ እሺ ቃልዮ ተስማዓልና ማማ ብረይ ተስተንትነልና ፀኒሓ እንታይ ትብለላ ታንባብ እግዚአብሔር ቃል ሓደ ጥራዩ هو بملكوته ኩሉ ከዓ ብጎይትነቱ ወይ ድማ ብመለኮቱ ይምስገን ምስ በለ ብመለኮቱ ወይ ድማ በቲ ጎይትነቱ ብኩሉ ይምስገን ኢሉ ሰብ ብምዃኑ ከዓ ከም ሰብ መከራ ይቅበል بملكوت سبنا ኣዝያ ኣገዳሲት እያ ملكوت أمسنة واحد እቲ ሃይማኖትና ተዋህዶ እንኣምኖ ፍጹም ኣምላኽ ፍጹም ሰብ እንብሎ ፍጹም ኣምላኽ ስለ ዝኾነ ፍጹም መለኮት ስለ ዝኾነ ብኩሉ ይምስገን ብኩሉ ፍጥረት ይምስገንን ይምለኽን ኩሉ ፍጥረት ይግዘአሉ የምልኾ የመስግኖ ስጋና ለቢሱ ትሕት ብምባሉ ንምድሓና ፍጹም ሰብ ብምዃኑ ከዓ ከም ሰብ ከዓ መከራ ይቅበል እያ ትብል ዘላ ኣብ አንቀጸ ብርሃን እንታይ ትብል ኣላ ወሶበ ርእዩ እግዚኦሙ ዘአስተጋብአ ኩሎ ፍጥረታተ እንዘይነብር ውስተ ጽንቺ ወዘይሴሲ ለኩሉ ፍጥረት ይጠቡ ሃሊበቺ ከመ ህፃን ሐሰስዎ ውስተ አርያም ወበህየ ረከብዎ ምስለ አቡሁ ወመንፈስ ቅዱስ ከመ ትካት እንታይ እዚኣ ልቀ ከምዛ ኣብዚኣ ክንብላ ፀናሕና ምስኣ ስለ ተኣሳሰር እያ እቲ ንኩሉ ፍጥረታት ዝፈጠረ ንኩሉ ፍጥረታት ዝገበረ ፈጣሪ ኣብ ሕቑፎኺ ምስ ረኣይዎ እቲ ንኩሉ ፍጥረታት ንኩሉ እንስሳ ንኩሉ ሰብ ንኩሉ ኣብ ባሕርን ኣብ ምድርን ኣብ ጫካን ኣብ በረኻን ኣብ ኩሉ ዓለም ዘሎ ፍጥረት ዝምግብ ብሂወት ዘንብር ፈጣሪ ጦብ ክጠቡ ምስ ረኣዩ ኣብ ሕቑፉ ተሓቂፉሲ ጦብ ክጠቡ ምስ ረኣዩ ተገሪሞም እንታይ ገይሮም ሽዑ ኣብ ሰማይ ከዓ ደለይዎ ምክንያቱ ሰማይን ምድርን ዝፈጠረ ንኩሉ ፍጥረታት ዝገበረ ንኩሉ ዝምግብ ደመስግንዎ ለይትን መዓልትን ቅዱስ ቅዱስ እናበሉ ዘመስግንዎ ኣምላኽ ኣብ ሕቑፎ ኮይኑ ኣብ ሕቑፋ ተሓቂፉ ጦብ ክጠቡ ምስ ረኣይዎ ከዓ ተገሪሞም ማለት እዩ ዋ ኢሎም ኣብ ሰማይ ከዓ ደለይዎ ምስ ኣቡኡን ምስ መንፈስ ቅዱስን ከዓ ከም ናይ ቀደሙ ክምዝገን ከዓ ኣብ ሰማይ ከዓ ርእዮሞ በዚ ተገሪሞም ከዓ ኣመስጊኖም ከይነውሐና ኣየንብቦኔቲ ትሕቲኡ ደሎ ንምንታይ እዚ ኣምፅያ ብመለኮቱ ብጎይትነቱ ብኩሉ ይምስገን ብኩሉ ይምለኽ ካብ ኣብን ካብ መንፈስ ቅዱስን ከይነኣሰ ብክብሩ ከይቀነሰ ካብኦም ከይጎደለ ካብኦም ከይተፈልየ ከመ ትካት እያ ትብል ኣብዚኣ ወበህየ ረከብዎ ምስለ አቡሁ ወመንፈስ ቅዱስ ከመ ትካት ከም ቀደሙ ምስ ኣብን ምስ መንፈስ ቅዱስን ህልው ኮይኑ ይምስገን በአእላፈ አእላፋት መላእክትን ሱራፌልን ኪሩቤልን ኩሉ ፍጥረት የመስግኖ ስጋ ብምልባሱ ኣብዚ ምድሪ ከዓ ንዓና ንምድሓና ከዓ መከራ ይቅበል ኣብዚ ምድሪ ተወዲዱ ጦባዲ ጠቢቡ ታተዳበለ ዓብይ ከም ሰብ ከዓ ክሳብ ኣብ መስቀል ከዓ ሞይቱ ስለዚ እንታይ ትብላ መወዳእታ ከማና መለኮት ምስ ትስበይት ተዋሃደ ዝብሉ ከምዚ ይእመኑ ስለዚ ንሕና መለኮት ምስ ትስበይት ተዋሃሂዱ ኢልና ኢና ንኣምን እቲ ሰማይን ምድርን ዝፈጠረ ኣምላኽ ምስ ኣብን ምስ መንፈስ ቅዱስን ከይተፈልየ ኣብ ሰማይ ድምስገን እግዚአብሔር ቃል እግዚአብሔር ወልድ ኣብ ምድሪ ከዓ ስጋ ብምልባስ ከዓ መከራ ይቅበል እያታ እምነትና ማለት እዩ
ፍጹም ኣምላኽ ፍጹም ሰብ ንብል ግን ኣምላኽነቱ ኣይሓደገን ናብ ሰብ ኣይተቐየረን ኣይጎደለን ኣይቀነሰን ብዙሕ ኣንቢብና ኢና ብዛዕባ እዚ ሎሚ እዚኣ ኣዴና ማማ በረይ ኣስተንቲናትልና እሞ ደጊመ ቃልዎ ተስማዓልና ቁፅሪ 19 31 كأديكون اللهنا ديك زي اللهنا اسكي زي خريعة أو فرق بين الله دحين علنا جزي 3 دقائق علنا هيك 31 كأ نحنا قلنا بمثل لا يقولت تحوسي ولا حدو كونه كمنا بكلتي أي فلن إينا النبل إن هو الصحادة إيو كلتونا كنا 3 أيكونن أب حد النوتو الله أبي يوحنا 13 شو منطقة قلت الله بو زي أمن أي فردون نتزي أمن جنا بسم حدا ود أمله سلا زي أمن درو تفريد وقالوا الشيء نحنا قلنا مفلاي قلتن متحواسن زي بلو حدا حدا مخانو نبل عليه وتسمع لنا آمين آمين الشيء أبوتات آتيوم اللو أبي مرقيتام كعب سلام آتكم أبو غشي تسفى علم وكعب سلام آتكم سلام صنعكم يا كان كلكم حزب እግዚአብሔር وساب الساعات زبدحنا سلام عقيبو بس قدس جو اغنساتف زردانا زدغفنا اي بحر مسغانا بصحيو على هيوت يسمعلنا آمين راي سدرا እግዚአብሔር ብዙሕ ዕድል ይሂበኩም ب30 دقيق داركا خبابي نيرناي بوحد 15 دقيق حجي تعدلاتنا 30 دقيق نبوتات عدل كهبومي أمونغاقين دخونا حساب انت متسيكم كتستنتنوا تدليو حتو تحطوا تدليو يا ويلكم اتاقيزي نخنتك أملا ساقسا كيني بلغين أبوتاتنا سلستي مسانا سلزلو تن 30 دقيق نبوتاتنا كهبومي الشي ناباكم يبوتات بوش تسفعلم بمرقتا نمروه انا بنا انا باي قش تسفعلم السلام كما يوعدكم كما يكنيكم كلاتكم እግዚአብሔር ይመስገን አባና كم زبالة ما عدن سر على እግዚአብሔር ክብር ምስጋና ይኹና ብዙሓት ንሰናይሲ መንዩ ዘርኤና ይብለው እግዚአብሔር ብርሃን ገጽ ከም ብርሃንና ዝበሎ ካብዚ ዝዓቢ ብርሃን ወንጌል እቲ ወንጌል ተጻሒፉ ዘሎስ ኣቦታትና ኣሰሮም ይጥለል ንዓና ነቲ ሕድሪ ወንጌል ናባና ክበፅሕ ነቲ ሰይጣን ዝፃረሮ ዝነበሩ ዋጋ ከፊሎም ዝፀሓፍዎ እሞ ከዓ ቤተ ክርስቲያን በብዘበኑ በቲ ዝርዳእና ቋንቋ ተፃሒፉ እዚ ክንበበልና ዝወዓለ ቃል ንዓና ንበለበሚና እሞ ከምዚ ዝበለ ማዕድ ዝሰርዓልና እግዚኣብሔር ክብሪ ምስጋና ይኹኖ ኣገልግሎትካ ይባርኽ ዲያቆን እታ ንዓይ ካብዚ ክንበብ ከለኹ ኣብቲ ድሕሪ ለዝኣተኽዎ ኣዝያ ዝመሃረትኒ ኣዚ ከዓ ዘስተውዓልክዎን ካብቲ ወንጌል ዮሃንስ ምዕራፍ 3 ፍቕዲ 13 ዘሎ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ናብ ሰማይ ዝደየበ ሓደ እኳ የሎን ዝብል ሚስጥር ክትርድኦ ዘሸግር ግን ኣብዘን ቁፅርታት ሕጂ ክንበበልና ፀንሓ እንድሕር ኩላተን ርኢናየን ነቲ ከይተረድኦም ነቲ ተዋህዶ ተባሂልና ተፀዋዕናሉ ኣብ ዘበናት ብዙሕ ክፍተን ከሎ እቶም ኣቦታት ንዓና ብዝርዳእና ንዓና ከዓ ኣብ እምነትና ከፅናዓና ዝኽእል ቃል ነቲ ብጀካ ካብ ሰማይ ዝወረደ ወሪዱ እንዳበሎስ ኣብ ሰማይ እውን ዘሎ ኢሉ ብምልኣት ናብዚ ምድሪ ወሪዱ ግን ኣብ ሰማይ ከኣሎ እዚ ሚስጥር እዚ ዓቢ ዝኾነ ሚስጥር
እቲ ምውህሃዱ እቲ ንዓና ክብል ዋጋ ዝኸፈሎ ኣብዚ ሓፃር ጥቕሲ ክትርዳእኒ ዘይትኽእል ኣቦታት ግን ንዓና ክብሉ ዋጋ ከፊሎም እዚ ክንምሃር እዚ ከዓ ክንፈልጦ ምክንያቱ ኣብዚ ዘበኑ ነቲ ንምድሓና ዝኸውን ሰይጣን ነቲ ሰባት ኣብ ቅድሚ እግዚኣብሔር ናይ ዘለዓለም ሂወት ከይረኽቡ ንሰማይ ከይጥምቱ ምድራዊ ሓሳብ ዘምፅእ ፈተናታት ኣቦታት ዋጋ ከፊሎም ዘምፅዎ ማዕረ ክንደይ ዋጋ ከም ዝተኸፈሎ ነቲ ሓድነቱን ሰለስትነቱን ናብዚ ምድሪ እዚ ምውራዱ ስጋ ምልባሱ ግን ከዓ ኣብ ሰማይ ከዓ ክብሩ ከይጎደለ ዝመፀ ጎይታ ክብርን ምስጋናን ንዑ ይኹኖ እዚኣ ካብቲ ዲያቆን ክትገልፆ ከለካ ናይተን ኣዴታት ዘተባሃልኳ እሞ ነቲ ዝመሃረና ነቲ ዝመዓደና ነቲ ዝሓይሽ ኣብ ሰማይ ዘለና ክንሓስብ ዝረዳእና እግዚኣብሔር ከዓ ክብርን ምስጋናን ይኹን አሜን ቃልዎ ተስማዕልና ኣቦና አሜን سمعنا أبونا كعب سلام ترحبنا አሜን በመርገታ ቅርብ ጊዜ ስለዘሎ ረባህ አቦና كلون خبر أملاك يكون قال هو يسمعلنا كم تبنا بكش تسفعلم قال سوسنعو እቶም ኣቦታት ኣቐዲሞምን ድሒሮምን ዘቐመጥዎ ብመንፈስ ቅዱስ ተመሪሖም እቲ ክልተ ባህሪ ዝብል ጉባኤ ምስ ተኻየደ ኣብ ቁፅሪ 30 እቲ ሓደ ዝኾነ ቃል ክልተ እዩ ኣይበሃልን ንሱስ ሓደ እዩ እምበር ካብቶም ሓደ መለኮትን ካብ ትስብእትነት ሓደ ምስተ ሓደ ነንበይኑ ናብ ሓደ ወገን ከም ዝተፈልየ ጌርካ እንተሓሰብካ ግና ንስኻ ንተዋህዶ ተፍርስ ኣለኻ እቲ ሓደ ካብቲ ሓደ ተፈልዩ ናብ ሓደ ወገን ጥራይ ከም ዝኾነውን ተዛረብካ ምስ በለ ቁፅሪ 31 ንሕና ግና ምፍላይ ጉድለትን ምትሕዋስን ዘይብሉ ሓደ ንብል ድሕሪ ተዋህዶውን ናብ ክልተነት ኣይክፈልን እዩ ንክርስቶስ ዝፈልዮ መን እዩ ምስጢር ናይቲ ሓደ ስም ዝኸፍልከ መን እዩ ንሱ ክርስቶስ ሓደ እዩ በድሕሪ እውን ክልተ ዝብል እቲ ሓደ ጎይታ ተኻልእ ከዓ ባርያ እቲ ሓደ ዝሓምም ተኻልእ ድማ ዘይሓምም እዩ ዝብል መን እዩ ነቲ ሓደ ስም ክልተ ክብልዎ እንተተረኽቡ ጥቕሙ እንታይ እዩ ኣምላኽ ሰብ እንደዘይከውን ደኣ ንምንታይ ጠመየ ፀመአ ተባህለ ነተስብእቲ ካብ ቃል እግዚኣብሔር ዝፈልዩ ነቲ ብስም ባህሪ ሓደ ዝኾነ ዝኸፍሉ ነቲ ሓደ ክርስቶስ ክልተ ከም ዝኾነ ዝዛረቡ ብዘረባ ጥራይ ሓደ እዩ ዝብሉ እስከ ይንገሩና ኢሉቲ ክልተ ክርስቶስ ክልተ ባህሪ ኣለዎ ዝብል ኣብ ጉባኤ ኬልቄዶን ዝተገልጸ ንቤተ ክርስቲያን ዘናወፀ አንጻርቶም ሰለስተ ጉባኤታት ጉባኤ ኒቅያ ጉባኤ ቁስጥንጥንያ ጉባኤ ኤፌሶን ዝኸደ እታ ቤተ ክርስቲያን ግን ብኸምዚ ኣብ ሓንቲ ጥቕሲ ከንብብ ኣብ ቁፅሪ 31 ምፍላይ ጉድለትን ምትሕዋስን ዘይብሉ ሓደ ንብል ድሕሪ ተዋህዶውን ናብ ክልተነት ኣይክፈልን እዩ እታ ወንጌል ዮሃንስ ተነቢባ ፀኒሓ መስለኒ እዛ ቀዳማይ ቆሮንቶስ ምዕራፍ 8 ቁፅሪ 6 እንታይ እዩ ዝብል ንሕናስ ኩሉ ካብኡ ዝኸውን ንሕና እውን ንዕኡን ንኸውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡን ዝኸውን ንሕና ከዓ ብኡን ንኸውን ሓደ ጎይታ ኢየሱስ ክርስቶስ እውን ኣለና እዩ ስለዚ ኣብቲ ጉባኤ ቅዱስ ዲዮስቆሮስ በዓል ምርቅያን ሓይሊ ክጥቀሙ ኩሉ ግዜ ሰይጣን ነቲ ሕቶ ቤተ ክርስቲያን ምምላስ ምስ ፀገሙ ናብ ሓይሊ ዝኣቱ በዓል ምርቅያን ክመርሕዎ ምስ ጀመሩ ቅዱስ ዲዮስቆሮስ ሓደ ሕቶ ይሓቲትዎም እንዳደቾማስ ዝተዓደመስ
ملكوت دي تثبيت مغنياتو ملكوت يقبر قبره ملكوت تثبيت يقبر قبره تثبيت كريستوس كلتا بحري الله اتمنى ملكوتاو بحري ملكوتاو سراح يسرح اتي سبعو بحريقا سبعو سراح يقبر زبل حسابات مسمسة قدوس ديسقوروس اتي اندا ديچوماس زتعدمس ملكوت دي تثبيت اندحرنا ناتون قبر زخونو خينون نتي عين سور طفيلو زحويوس ملكوت دي تثبيتي سلازي اندا ديچوماس تعدمو زخده سب تراي تسب زخونه كريستوس تراي تدايلو سب زخونه كريستوس ملكوت زي توحدو خا نتماينا وين غير ايكل ملكوتيو نام دادو چوماس وعيلو انت دا تباهيلو خا ملكوت ملؤ بكل هيو كعدم ناب حدا خبل ايكل نتا عين سور مني طفيلو زحويو مريت چقا طفيلو ملكوت تلا تباهيل ملكوت تفتاف يبلون تثبيت انت تباهيل خا تثبيتي سلازي نزحتو مملاس مس قوموم يوم حيل خطقومو سنو خصبرو چحمو كناسيو زي جمرو مالتي سلازي قدوس ديسقوروس جن اتنام دادو چوماس زتعدمه ملكوت زتواهدو تثبيتي كلتا لدات بتواهدو كبرب زحلفه غزيون بسفيح تغليص زنيرو ناب ندا دو چوماس وديو كان ناب انا ناي غليلا تعديمو زخده ملكوت زتواهدو ايو ملكوت زتواهدو تثبيتي إلو نتتفتاف تفيلو نتا عين سور زحوياون لكعكمو ملكوت التوحدو تثبيتي سلازي اتي كلتا بحري زبل انصارتن سلسته قباءتاتين من البات ابوتاتنا قدس خلو اب قداس يا مريم دحرينايم نفلت ونليالي كما يكون هوسا نفلت ونليالي كما نفلت ونليالي كما يكون بؤده انتي مالتيو زتحاوسه خيكون نفليو زتفلالي خيكونكا نحوسو زبل عب مستير نبوتاتنا نغهنات زملكت ابتي سرعه املخو ناي ملوات قدس قربان زقربو ناي املخو صلوت الله سلازي اسرو مطلالتو مبوتات جن قدم خناتات ممصون دحر خناتاتن نسخا خمس تبلالخا نحنا جن بقال እግዚአብሔር መሰረት ከምዝ ንብላለና ምክንያቱም ታይሉ نحناس كله بقو زخون نحناون بقو نخون حدا أملاخ طرايا بو علنا بقو كله بقو زخونا نحنا بقو نخون حدا قويتا إس كريستوسون علنا مسحاب قدوس كلتا كريستوس زبل نكريستوس كلتا بحري زبل اللو زبل أو بولي يكون دانو خنا بحدث كدان أب تمهرتو بوتات سلا زينا برا بيتا خريستيان أب جزيو وقيناتونا تمهرتي واقا خفيلهم لبوتاتنا سماتات كوينوم بزم خنيات زي ثم سلسة مقارسات زبلو كابتم حدا مقارس أب كابت بيت مأسرتي وسيو أب ألكسندريا كاب قدس ديوسقوروس تلاقيخو بسماعة النت زحلف مالتي سلسة مقارسات تبلوم قدس بيت خريستيان سلازي اتي أب كريستوس زنس أسره كله كاب قدامي كفل زمن جميرو خساب حجي اتي ناي أملخو خركر وي أب أملاخنتنا يس كريستوس ويكا أب تسقاونتنا يس كريستوس وينت فصم أملاخ مخانو يخحدو قال يوم كا فصم سب مخانو يخحدو إذا حجة عرست غيرو اللي زلوغن كريستوس فصم أملاخي فصم سبي إلهم زعمنو جن كلتا بحر اللو ملكوت قبر ملكوت يقبر تثبيت خا قبر تثبيت سلازخا أبي خريستيان دهري قال سقا كونه كاب سقا وسيدو حدا أكال حدا بحري كابزي مفل لاي يبولون ولا نفسي كاب سقا مستفلية أمسكال تلتلي لخلو سقو أبت تلتلي لزلو سقا ملكوت تواحد نيرو نفسي التواحد ملكوت التواحد نفسخا نسيء الوريدو نفسات حراوسي إيوهم سلازي نحنا نبولعو سقا ملكوت التواحد نفسي التفليتو أبن والدن منفس قدوسن هلوان زخنوه نفوس سقا نبرخات سقا نهيوت زالعالم سقا والهياو والد سقا والد إكزابير نبلع نبل مالك سلا قالاتو إكزابير استمسقنا يخون كمزي حجي
ሶፍትዌርን ወረቃቅትን ቢሮን ዘየሉ ከሎ ኣብ ቆረባብቲ ኣብ ፔፓሩስ ካብ ሓሙኽሽትን ካብ ሓደጭን ካብ ቁፅልትን ቆፅሊ ኣብ ቆፅሊ ቀለም እንዳሰርሒኦም ነዚ ሰነድ እዚ ኣባና ኣረኪቦም እሞ እግዚኣብሔር ከም ዝመሰለ ውርሻ ከም ዝመሰለ ርስቲ ክንረከብ ዝፈቐደ ናይ ባህር ምስጋና ብፅሓዮ ነቶም ቅዱሳን ኣቦታትና ከዓ ብእግሪ ክንስዕቦም ብግብሪ ክንመስሎም ብእምነት ከነሰንዮም ቅዱስ ፍቃድ ይኹነልና ስለ ዝተፈቕደለይ ከዓ ብልቢ የመስገን ስለ ቃላቱ እግዚአብሔር ዝተመስገነ ይሁን አሜን ቃልዎ ተስማዕልና አቦና አቦይ ክርስቶስ ዓለም አቦና አቦይ መርጌታ ቃልዎ ተስማዕልና አራይ ስድራ እግዚአብሔር ተሪፈናና ደልዋ 15 ደቂቃን አቦና አቦይ መላከ ሰላም አስተንትኖ ቃል ትምህርቲ ሂቦም ቃል መዕዳን ሂቦም በጸሎት ከዓጽልናዮም ናብ አቦና ከብለኩም ራይ ክብረን ምስጋናን ለእግዚአብሔር አምላክና ይኹን ሓውና ዲያቆን መመርሽ እግዚአብሔር ጸጉ የብዛልካ አቦና አቦይ ቀሽ ተስፋ ዓለም ከምውን አቦና አቦይ መርጌታ ኩልኩም ቃል ህይወት ተስማዓልና መዝሙር ዘመርኪ አዲና ብራይ ዝማሬ መላእክት ይስማዓልና እቶም ኣብዚ ነተተዋህበከን ምዕራፋት ንምንባብ ነታ መዝሙር ውን ብምዕራፍ ብጥቅስ ምሰናይ ካብ ዝኽንመሃሮ ዘምሰና ውን ኣስተንትኖ ዝተረዳእና ንኩልና ዝኸውን ሓሳብ ክትገልጹ ዘምሰኹም መመሊሱ እግዚአብሔር ጸጉኡ የብዝሐልኩም የብዝሐልና ንሕና ዕድለኛታት ኢና ማለት ክብል ከለኹ እንታይ እዩ እዚ ንመሃሮ ዘለና መጽሓፍ ኣብ ዘመኖም ኣቦታትና ዘጋጥሞም ዝነበረ ሕቶ ንዘጋጥሞም ዝነበረ መናፍቅነት መልሲ እዩ እዚ መጽሓፍ እዚ ንሕና ሎሚ ናህና መልሲ ንፈጥሮ የለን እቲ ሕቶ ናይ ቀደም ዝነበረ ሕጂ እውን መልክዑ እናቀየረ ክመጽእ ይኽእል እዩ ነዚ መልሲ ኣቦታትና እንተፈሊጥናዮ ነዚ መልሲ ኣቦታትና ድማ እንተ ኣጽኒዕናዮ ካልእ መልሲ ኣየድልየናን እዩ እሞ ናይ ብሓቂ እዚ ሃይማኖት ኣበው ቀሲልና ብምስትውዓል ብርግኣት ክንመሃሮ ክንፈልጦ መወከሲ ድማ ክንገብሮ ይግባአና እዩ ኣነ ኣብዛ ቁጥሪ 26 ከስተንትን ጸኒሐ ክሪእዋ እንድሕር ኣብዚ ስክሪን ኣቢልካ ዲያቆን ደስ ብለኒ ሓራይ ታንኪዩ ስቕለት ተዓገሰ ንጽፍዒት ናቱ ገበሮ ነቲ መከራውን ናይ ቦይኑ ገበሮ መከራ ናይ እግዚአብሔር ምስኮነ ድማ እዚ መከራ እዚ ኣብ ምድሪ መከራ ከጥፍእ ስልጣን ረኸበ ክብረን ምስጋናን ንእግዚአብሔር ኣምላኽና ይኹን ስቕለት ዝተዓገሰልና ጽፍዒት ናቱ ዝገበረልና ሕማም እውን ናቱ ናይ በይኑ ዝገበረልና ንመከራ እውን ገንዘቡ ክኸውን ዝገበረ እዚ መከራ እዚ ድማ ኣብ ምድሪ መከራ ከጥፍእ ስልጣን ረኸበ
أبسقلت زتعجسلنا نحنا خنصفعو زقبأنا دما نتصفعيت ناتو زقبرلنا نمكرا نحمام دما غنزبو نايبوينو زقبرلنا من ينتدعلنا قويتانان أملاخنان مدحنينان إيسوس كريستوس إيو عبعلة عربي أبسقلت سلينايلو مسؤو زتسقلة سلينايلو زتصفعه سلينايلون نحمام نمكرا تقبيلو ناتو زقبره غنزبو زقبره والحديلن بجانا زحلفه ميتون موتنا زسعره حميمون حمامنا زفوسه قوسيلو دما نقسلنا زطعيه حاده غويتا ايو ناتو سغان بلع ناتو دم دما نستي مخنياتو ازي لنقنا نسمعو زلنا مراخب بزحن كنطنققلو غبانا ابنا ايثيوبيا بيت كريستيان مخنياتو قالع سلازوصه ناي ادباباي مستير سلازخونه ابن حزقيل زبحالو ጳጳስ لنقنا انتايم كبلقنيوم سغا ماريام اينا نبلع ناي ماريام دم اينا دما نستي قبلو صني قنيوم حصيرو انتايم زبلو زلو ماريام تسقيلهلنا ماريام تصفيعتلنا ماريام نحمام ناتا غراتو نحمام دما ገንዘባ ገራቶ يمزولنا زلو كويتا ግን حمس معلت انت ايلو ازي صباح زسقل سغايو ازي دما صباح زفسس ناي حدش كيدان دمايو كلكم كابز ستيو كلكم دما خابز بلعو نحدقت حاطيات ايو ايلو حجي حاليا تمثيلو زخير زلقال قدم حجون بزح كعداتات بزح منافقنات بزح غدلو نيرو ام مصحف كساب حجي مچم كل ينببنان كل ينفلطن كابتن نفلطن قرب جن سغا ماريام ينا نبلع دم ماريام ينا دما نستي إلو زتسئ انا ام مصحف اينببكن اذا ما بوتات ابزلون ازرعيوت اليوم نغرنا إذا حجي زمت زلو نتبجاونت ناي كريستوس نسقلت ناي كريستوس غدلخم مخانو مملأتا خم زدليو كريستوس سغاين سغادين دمين دمادين ستيو ايبلن ازي صباح زسقل سغايو ازي دما صباح زفسس ناي حدش كيدان دمايو اتخاب سماي زورده انجرا هيوت انا يئلو وانجيل يوحنس معرف 10 تود زي لنقنا نريو زلنا اتنكفنا سلازخونه نحنا دما بؤو كاين تنكف ጳጳስ زاخليهم نبلعو سغا مريم نسوتيو دما دم مريم يلوم زمهر زلو ناي كريستنا دسيت ناي أسرات هاجر ناتباهله دما أب مدرخ وتكريستيان وطيخا دما دفكر إيمالتي مو كابز تمرتزي كنتقاق بأنا تسقلد تعجسلنا صفيعتنا تزقبرلنا نحمامو غنزبو ناتو جيرو نعنا سقوخ نبلع دوم خنستي كاب حاتياتنا دما كنفوز زقبره مدهاني ألم أبونا طرح ايو اتنولعو سقا ناتو ايو اتنساتيو دم دما ناتو ايو اسو تلطافي دلني نس حجازي دلني نسون مملأتا ايدلن ايو ندحناتنا خلتي تسقلولنان ندحناتنا خلتي تصفعلنان ندحناتنا ون زخانه ما بجكا غويتا حمامو زغبرو غنزبو زغبرو ولا حد يلن امو كنطنقق غبانا مهورات انديم ጳጳሳት انديم عبيت انديم إلمو عبيتنا نعنا ازوم هايمانه ابو صحيفم زلو ننبو زلنا
إذا نزم وكس قرم دما ناي زمنا زمهرنا إساتهم يوم إتهم عبوتاتنا إساتهم يوم دما إتهم حق أنياتات كابز زعبي كحدات يلن نبالعو سقا قويتا إيو نسوتيو دما دم قويتا إيو بنئشتي بتبجاونت مريم بزاويت عالمية أيكونت اندو بزمت حتو نابزل على كحدات نابزل على تفعات إنا تخي إنا سقوم إذا خي زلو أما نحنا دما أما راخو بزهان أتينا زي كنا تماهيرنا زي كنا سمعنا كي نودق سنكلكل كي نبلدما جابير يحجزنا إتهم أبوتاتنا نتقسم زلنا أبنت جرنا مقدم تختيلنا ساتهم نكرسس تختيلهم يوم كم تعنا نكرسس زما سلو زلخو نسخاتكم دما نعيم سولو زبلنا عاريا باولوس أب قدامي قرنطس معرف 10 حدا قصر حدا كم خوينا كيد جابير يحجزنا أبونا أبي كسس فعلم بصلات أصولنا سلا كل جابير مسكنا يبصحيو آمين ربنا. بسم الله والابن والمنفس القدوس أحد أملاك آمين. قدوس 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 وغنك أب سماي بخبرس بغمتك ناب سماينا مدرن أنقل كلكات تمت زمثلك زي الله زوادا درك زي الله زبير نعناز قبرك وعلت نعناز قبرك محرت معنا كتبل زبير زت قرفكايو زبير مسكنك لنا كبرنا عهان بك لنا بس خاص أملاها مالختي قويتا قويتوت نقوس نقستات سلازوهنكا دخامنا فليتك اتخن كونو اتخن قورو زقبعنا زيابير سلاز معادكانا سلاز فلتكانا نمسكنك لنا يسوس كريستوس كاب عمس أزبلا من انت حرق وتسألنا نرؤسو نسناي قبر زقنا جنزبو زخونو هزبي من تخنت سهيلو نفسه بيجا حلف زمايلك نسخة بيجا زحلفك نسخة زتتصفعك نسخة حمامنا زتسأرك نحنا زابير كاب عمسا وتينا زابير بقها تمارحنا سناي قبرخنك أن استتصوعنا مبر نقالاتك نتزو عالكايو وعلت النفرس كي نهون أبز زبن زت خحلون كم تدينا قدس دنقل ماريام نسو زبلكم كله جبارو إله نجزابير نعها تراي كنت أمت نسخها جبار كله زقود لك هدي بالكا مغانا فليت أزت أمتتنا زابير كابز كله زنفس قدم نبوتاتنا زشجره أبزبنا ها اتبحثوا سخونة زمصو زلو عندنا قدس دنقل ماريام زلو خبري زابير شفن جيرو نمدحانكا نتزو عالكالنا وعلت زتفق نقر كتاليلنا كترحقنا زابير نلمنكالنا كم تخرستوس تفكرنا نفسون مبأن مسوأة جيرو نأملخ نطعم أنا بجاز حلفه كمو بفقري تملالسو تباهي لزلو جابير بفقر الأخن ملالس اتزازز كان الأخن قبر مبر جابير زي كونه أبز زبان زبز نفس منفاس كالكو فلتكو خبرها بكو نقدساني لنا جابير كافت السر مسرت جابير كين وصل لومي تبوتات زسمرو تبوتات
ዋጋ ዝኸፈልሉ ቦታት ዝፅሓፉ ክትምህረና ከተለብመና እግዚአብሔር ስለ ዘምሰኻ ስለ ዝመዓድካና ነመስግነካ ከምቲ ክርስቶስ ንማሕበሩ ዘፍቀራ እግዚአብሔር በጃውን ዕጣር ወይ ርስሓት ወይ እውን ገለ ዝመስል መንቅብ ዘይብላ ክትከውን ዋጋ ዝኸፈለ እግዚአብሔር እዚ ውዕለት እዚ ክንዝክሮ ካብ ሰማይ ዝመፀኻ ኣብ ሰማይ ኮንካ እግዚአብሔር ንኩሉ ትጥምት ኣምላኽ በጃ ዝኾንካልና ንምድርና እግዚአብሔር ካብ ውግእን ወረውግእን ባልሃያ ፋሕ ኢሉ ዘሎ ህዝብና ጥምቶ ኣብ ሆስፒታላትን ኣብ ቤቶምን ዘለው ዝቕንዘው ዘለው ዝሽገሩ ዘለው ፈውስ ኩኖ ነቶም ወሊዶም ከምዘይ ወለዱ ዘኽቲሞም ዘለው ወለድና ብዓዲ ንስኻ ፅላል ኩኖ ንምድርና ከዓ ውግእን ወረውግእን እግዚአብሔር ንስኻ ተበጀዋ እዚ ክራማት እዚ ነቶም ዝሓርሱ እግዚአብሔር ነቶም ዘግስዩ ንኩሎም ሓረስቶትና እግዚአብሔር ብዘይባልዕ ዘይነጥሪ ናቀፉ ዝኣቱ ነቲ ንዘበናት እግዚአብሔር ዘይጠንጠንካና ህዝብና ክጥምት እሞ ንስኻ ክዕረቕ ንልምነካ ኣለና ቤተክርስትያን ዓርቂ ውርድ ዝተኣሰሩ ፍትሓልና ዝጓሃዩ ንፅንናዕ ሃበልና ዝሞቱ ዕረፍቲ ነፍሲ ሃበልና ንቤተክርስትያን ካበጅኣ መራሕያን ኣቦኣን ንስኻ ኢኻ እሞ ኣባኻ ዝተሰረተት ቤተክርስትያን በር ኣብ ካልእ ዋላ ሓደ ዝተሰረተት የላን እሞ ኣብዚ ዘበን እዚ ካብ ዝመፅእ ኔው ነጀው እግዚአብሔር ዝመፅእ ንፋስ ባልሃና እጃኻ እግዚአብሔር ንስኻ ባልሃና ንሕና ብገዛእ ርእስና እግዚአብሔር ክንድሕና ይክእልን ንስኻ ግን እግዚአብሔር ኣምላኽና ንልምነካ ኣለና ነቲ ዝውዓልካልና ውዕለት ዝውዕል እግዚአብሔር ኣብኡ ብዘሎት ህንፃ ብጎይታ ቅድስቲ መቅደስ ምእንቲ ክኸውን እናተኣሳሰረ ይዓብሎ ንስኻትኩም ከዓ ኣብኡ ተዓብለኹም ዝተባሃለ እግዚአብሔር ደቂ ዓዶም ዝተነደቕና ደጊም ደቂ ዓዶም ንቅዱሳን ኮይና ክነንበር እምበር ብዝነፍስ ንፋስ ኔው ነጀው ከይንብል ኣብቲ ቦታትና ዘፅንሑልና ሰረት ክንስረት ፀጋ ብዝሓልና በረኸትና የዴና ቅድስት ድንግል ማርያም ናይ ኩሎም ቅዱሳን ጻድቃንን መላእኽትን ክፈለና ለይትና ባርኽ ከምዚ ዝበለ መዓድኻ ክሳዕ ገፅካ ንርኢ ይኹነልና ከምዚ ኢልና ክንፅልኻ ብቕዓት ክበረና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብዚ ምድሪ ይኹን ንዕለት እንጀራና ሎም ሃበና ንሕናን ዝበደሉና በደሎም ከም ዝሓድግናሎም በደልና ንኣብሳና ንሕደገልና ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትከ ኣሜን። ወስነ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ክደንግል ሕብስካ ይኹን ጸጋ ዝተመልአ ክፍስት ሓጢኣትና ክስረየልና ናብ ፍቅሪ ወድኸ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ስሬት ግበረልና ታዊ ስረጅና አምላክን ወዳነ ኢየሱስ ክርስቶስ ካኒ ከቀና ሰራያት ያደምሳት ያበሰው ደብር ከሳት ይብርሃን እንቱም አቡየ ካናት ዋው ዲያቆናት ሩዋን ሳይድ ጎጻናት በደስ መከምኩን ታኑን ጻን ይረስየነስ ብሏን ስማያት ዲዮ ማሃረነ ክርስቶስ መል 10 ተክልተ ዲዮ ማሃረነ ክርስቶስ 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 ጸጎና አቡየ ቀሲስ በጸሎት ከቅድስ حلف أي محاركم زمت سيحلهم فتحات نصحات كونوا من قصة سماعات نورات دلوقتي يقبرنن يقبركم من بأنت قصة مريم زيو محارن ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናና ኣምላኽ ይኹን ንኩልኹም ኣገልግሎትኩም ይባርኽ ብርኹም ሸት ትግበረልና ናይ ዝመጽእ ሰሙን ሰባት ትግበረልና ብርኹም ሸት አሜን አቦና አሜን ደወለልና አሜን አጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ስሙ ይኽበር ይመስገን ብሩኽ ለይቲ ደሓን ሕደሩ ብሩኽ ለይቲ አሜን ቁንያት አሜን ቃል ህይወት ይስመዐና አገልግሎትኩም ይባረኽ ብሩኽ ለይቲ አሜን ኩለና ቃል ህይወት ብሩኽ